ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ። ሰላም ዝኸበርኩም ተኸታተልቲ መደብ ስፖርት ሲኔማ ሰመረ፣ እዋናዊ ትሕዝቶ መደብ ስፖርት ሒዝናልኩም ቀሪብና ኣሎና። ሰናይ ምክትታል። ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ኤርትራዊ ኦሎምፒካዊ ኮኸብ ተቐዳዳማይ ክለብ ኢንተር ማርቼ ቢንያም ግርማይ ንዕድል ሓደስትን ውልዶን ኣፍሪቃውያን ተቐዳደምቲ ኣመልኪቱ ሓዘኑ ገሊጹ ኣሎ። ስለምንታይ ቢንያም ግርማይ ኣብ ዝርዝር 10 ንኽዕወቱ ትጽቢት ዝተገብረሎም ተቐዳደምቲ ዘይኣተወ? እቶም ኣብ ዝርዝር ኣትዮም ዘለዉ ተቐዳደምቲ ኸ መነ መን እዮም? ከነቕርበልኩም ኢና። ሰናይ ምክትታል። ኤርትራዊ ኦሎምፒካዊ ኮኸብ ተቐዳዳማይ ክለብ ኢንተር ማርቼ ቢንያም ግርማይ ሓደ ካብቶም ኣንጸባረቕቲ ኮኸባት ዓለም ቅድድም ብሽክሌታን ኩርዓት ኣፍሪቃን ምዃኑ ዘይከሓድ ሓቂ እዩ። ብፍላይ ድሕሪ እቲ ኣብ 2024 ዝተዓወቶ ቀጠልያ ማልያ ማለት ግሪን ጀርዚ ናይ ቱር ዲ ፍራንስ ኣብ ታሪኽ እቲ ውድድር መወዳድርቲ ዘይብሉ ክብረ ወሰን ጨቢጡ እዩ። ይኹን እምበር ኣብ ቅድድም ሻምፒዮን ዓለም 2025 ሩዋንዳ ካብቶም 10 ቀንዲ ተወዳደርቲ ንክኸውን ትጽቢት ከም ዘይተገብረሉ ተሓቢሩ ኣሎ። እዚ ብብዙሓት ኣገደስቲ ምኽንያታት ዝተደገፈ እዩ። ስለዚ ዝኸበርኩም ተኸታተልትና፣ ቢንያም ኣብዚ ውድድር ምስ ዘይዕወት ድኽመት ወይ ጉድለት ቢንያም ግርማይ ዘንጸባርቕ ከም ዘይኮነ ኣቐዲምና ክንሕብረኩም እውን ንፈቱ። ቀንዲ ምኽንያት ድማ እቲ ኣዝዩ ዝኸበደን ዓቐበታት ዝዛየዶ መወዳደሪ ቅርጺ መሬት ናይቲ ኣብ ኪጋሊ ሩዋንዳ ተዳልዩ ዘሎ መንገዲ እዩ። ቀዳማይ ባህሪ ናይቲ መንገድን ንቢንያም ዘይምቹእነት ዝፈጥረሉን ግን እንታይ እዩ? ሓደ ኣዝዩ ዝኸበደ ዓቐበታት ኣለዎ። እዚ ናይ 2025 ሻምፒዮን ዓለም 267.5 ኪሎ ሜተር ዝርሕቐቱን ብሓፈሻ ድማ 5475 ሜትሮ ዝበጽሕ ዓቐበት ዝሓዘን ውድድር እዩ። እዚ ድማ ኣብ ታሪኽ ሻምፒዮን ዓለም ካብቶም ዝኸበዱን ዝበዝሐ ዓቐበት ዘለዎን ይገብሮ። እዚ ዓይነት መንገዲ ብፍላይ ንሓኾርትን ኣብ ካልእ ዓበይቲ ውድድራት ድማ ንናይ ግዜ ውድድር ዓሊሞም ዝኣትዉ ከም ታደይ ፖጋቻ ወይ ሬምኮ ኤቬነፖል ዝኣመሰሉ ዝምችእ እዩ። ንቢንያም ግርማይ ዝኣመሰለ ብፍላይ ኣብ ፍጥነት ማለት ስፕሪንት ከምኡውን ኣብ ሓጺር ዓቐበት ፓንቸር ዘድምዕ ተቐዳዳማይ ኣዝዩ ፈታኒ እዩ። ካልኣይ ቢንያም ባዕሉ ዝሃቦ ርእይቶ። ቢንያም ባዕሉ ነቲ መንገዲ ኣመልኪቱ ርእይትኡ ሂቡ ኣሎ። ነቲ ቅድድም ምስ ከበድቲ ናይ ሓደ መዓልቲ ውድድራት ከም ሊዦ ባስቶን ሊዦ ወይ ጂሮ ዲ ሎምባርድያ ከም ዘመሳሰሎ ገሊጹ ኣሎ። እዚኣቶም ድማ ቢንያም ብኸቢድ ዓቐበቶም ምኽንያት ዘይሳተፈሎም ውድድራት እዮም። ነዚ ጉዕዞ ዝገበርካዮ ኣብ መንገዲ ንኽትተርፍ ጥራይ እንተኾይኑ ዋጋ የብሉን ብምባል እቲ መንገዲ ካብ ዓቕሙ ንላዕሊ ምዃኑ ኣሚኑ ኣሎ። እቲ ካልእ ውሳነ ቢንያምን ዕላምኡ ኣብቲ ውድድርን እዩ። እቲ ቀዳማይ ብውሳነ ሃገራዊት ጋንታ ምስታፍ። ኣብ መጀመርታ ቢንያም ኣብዚ ውድድር ክሳተፍ ድሌት ከም ዘይነበሮን ክተርፍ ከም ዝኽእልን ሓቢሩ ነይሩ። ድሕሪ እቲ ምስ ሃገራዊ ቅድድም ፌደሬሽን ብሽክሌታ ኤርትራ ዝገበሮ ምይይጥ ንሃገራዊት ጋንታ ንምሕጋዝን ንምድጋፍን ኣብቲ ውድድር ክሳተፍ ወሲኑ ኣሎ። ዕላምኡ ድማ ከም መንጎኝነት ብምዃን ንኤርትራውያን ከም በዓል ሄኖክ ሙሉብርሃንን ናትናኤልን ተስፋጽዮን ንምሕጋዝ እምበር ንውልቃዊ ዓወት ኣይኮነን። እዚ ድማ ካብቶም ቀንዲ ንውልቃዊ ዓወት ዝጋደሉ ተቐዳደምቲ ከም ዘይኮነ የነጽር። ቢንያም ሓዘኑ ኣብ ምንታይ እዩ ገሊጹ ዘሎ? ቢንያም ግርማይ እዚ ውድድር ንዕድላት ኣፍሪቃውያን ዘይተሰማምዐ መንገዲ ክብል ገሊጽዎ ኣሎ። ቢንያም ነቲ መንገዲ ብምውቃስ ንመጀመርታ ግዜ ኣብ ኣፍሪቃ ዝካየድ ሻምፒዮን ዓለም ክንሱ ንኣፍሪቃውያን ተቐዳደምቲ ዕድል ዘይህብን ኣዝዩ ዝኸበደን ብምዃኑ ሓዘኑ ገሊጹ። በዚ መሰረት ርእይትኡ ድማ ነቲ ውድድር ከም ናይ ውልቁ ሸቶ ገይሩ ከም ዘይወስዶ ዘርኢ እዩ። እቲ ሳልሳይ ምኽንያት ናይ 2025 ዓመተ ምህረት ቅርጹን ኣብዚ ቀረባ ግዜ ዘካየዶም ውድድራትን እዩ። እዛ ዓመት እዚኣ ብዘይ ዓወት ዝቐጸለት ወቕቲ ቢንያም እያ። ወላ እኳ ኣብ ዝተፈላለዩ ውድድራት ጽቡቕ ደረጃታት እንተሓዘ፣ ቢንያም ኣብ 2025 ዓመተ ምህረት ክሳብ ሕጂ ዝኾነ ዓወት ከም ዘየመዝገበ ጸብጻባት የርእዩ። እዚ ድማ ምስቲ ኣብ 2024 ዘርኣዮ ልዑል ብቕዓት ክወዳደር እንከሎ ኣብ ዝለዓለ ቅርጹ ከም ዘየለ ዘመልክት ክኸውን ይኽእል እዩ። ብኣንጻሩ እቶም ኣብ ዝርዝር ዝኣተዉ ተቐዳደምቲ ኣብዚ ዓመት ዓበይቲ ዓወታት ዘመዝገቡ እዮም። እቲ ካልእ ኣብ ቱር ዲ ፍራንስ ዝወረዶ ጉድኣት እዩ። ኣብ መበል 17 መድረኽ ቱር ዲ ፍራንስ 2025 ኣብ ዝተኻየደ ውድቀት ቢንያም ጉድኣት ኣጋጢምዎ እዩ። እቲ ጉድኣት ከቢድ ስምብራት ዝነበሮ እኳ እንተዘይኮነ፣ ከምዚ ዓይነት ውድቀት ንናይ መወዳእታ ወቕቲ ምድላዋት ክትንክፍ ስለ ዝኽእል፣ ኣብቲ ዝድለ ብቕዓት ንኸይርከብ ኣበርክቶ ክህልዎ ይኽእል እዩ። ብሓፈሻ ቢንያም ግርማይ ኣብ ዝርዝር 10 ዘይኣተወሉ ምኽንያት ካብ ብቕዓቱ ወይ ዓቕሙ ወሪዱ ማለት ኣይኮነን። እቲ ቀንዲ ምኽንያት እቲ ኣብ ሩዋንዳ ተዳልዩ ዘሎ መንገዲ ፍሉይ ባህርያት ዘለዎ ኮይኑ፣ ነቶም ንነዊሕ ዓቐብ ክድይቡ ዝኽእሉ ተቐዳደምቲ ጥራይ ዝምችእ ብምዃኑ እዩ። ቢንያም ከም ሓደ ካብቶም ዝበለጹ ስፕሪንተራት ዓለም ናይ ክላሲክ ተቐዳደምትን ክእለቱ ኣብ ካልእ ዓይነት መድረኽ መወዳደሪ እዩ ዝያዳ ዘንጸባርቕ። ኣብዚ ውድድር ዝሳተፍ ዘሎ ድማ ከም መራሒ ጋንታ ወይ ተወዳዳሪ ዘይኮነስ ንሃገሩ ከም መንጎኝነት ንምሕጋዝ ብዝብል መንፈስ እዩ። ቢንያም ግርማይ ከም መርኣያ ናይ ኣፍሪቃዊ ተቐዳዳማይ ብሽክሌታ መጠን ብዛዕባ ኣብ ሩዋንዳ ዝካየድ ዘሎ ታሪኻዊ ሻምፒዮን ዓለም ዝሃቦ ሓሳባት ብዙሕ ኣቓልቦ ስሒቡ ኣሎ። እቲ ዝሃቦ መግለጺታት ካብ ውልቃዊ ስምዒታቱን ብድሆታቱን ጀሚሩ ክሳብ እቲ ንመላእ ኣህጉር ኣፍሪቃ ዝምልከት ሰፊሕ ርእይቶ ዝሓዘለ እዩ። ከምቲ ኣቐድም ኣቢልና ዝሓበርናዮ፣ ቢንያም ነቲ ናይ ኪጋሊ መንገዲ ምስቶም ኣዝዮም ከበድቲ ናይ ሓደ መዓልቲ ውድድራት ማለት ሞኑመንትስ ኣመሳሲልዎ እዩ። ንውልቃዊ ዓወት ከም ዘይጋደል ብንጹር ዝገለጸ ቢንያም፣ ዕላምኡ ኣብቲ ውድድር ፍሉይ ምዃኑ ሓቢሩ። ኣብ ብሬክ ኣወይ ክኣቱ እንተኽኢለ ጽቡቕ ነይሩ። ኣብ ብሬክ ኣወይ ካብ ዘይኣቱ ነዊሕ ግዜ ገይረ ኣለኹ ክብል መሊሱ። ዕላምኡ ነታ ጋንታ ንምሕጋዝን ኣብቲ ውድድር ድማ ንርእየት እምበር ኣብ መወዳእታ ደረጃ ንምምጻእ ከም ዘይኮነ ዘርኢ እዩ። ንኣፍሪቃውያን ዕድል ዘይህብ መንገዲ ክብል ዝገለጾ እቲ ቀንዲ ዘሕዘኖን ዝነቐፎን ነጥቢ እዩ። እዚ ንመጀመርታ ግዜ ኣብ ኣፍሪቃ ዝካየድ ውድድር ንኣፍሪቃውያን ተቐዳደምቲ ዕድል ዘይህብ ኮይኑ ምጽንሑ እዩ። እዚ ዘሕዝን እዩ። ብፍላይ ድማ እዚ ሻምፒዮን ንመጀመርታ ግዜ ኣብ ኣፍሪቃ ክካየድ እንከሎ፣ እዚ መንገዲ ንኣፍሪቃውያን ተቐዳደምቲ ኣዝዩ ዝኸበደ እዩ ክብል ብግልጺ ነቒፉ። ንኣፍሪቃውያን ተቐዳደምቲ ዝያዳ ዕድላት እንተትህቡ ነይርኩም ዝሓሸ ነይሩ። ውጽኢት ናይቶም መንእሰያት ረኣዩ፣ ጽቡቕ ኣይኮነን ብምባል ርእይትኡ ብጭብጢ ክድግፍ ፈቲኑ ኣሎ። ካብቲ ውድድር ንላዕሊ ነታ ሃገራዊት ማልያ ለቢስካ ምውድዳር ዓቢ ትርጉም ከም ዘለዎ ዝገለጸ ቢንያም፣ ንዓይ ሻምፒዮን ዓለም ነታ ማልያ ኤርትራ ዝለብሰላ እንኮ ዕድል እያ። ንሃገረይ ወኪለ ክወዳደር ንዓይ ኩርዓት እዩ፣ ወትሩ ፍሉይ ድማ እዩ ክብል ገሊጹ። ኣብ መወዳእታ ድማ፣ ማልያ ሃገራዊት ጋንታ ምልባሰይን ንሃገረይ ምውካለይን ወትሩ የሐጉሰኒ እዩ ክብል ሓሳቡ ደምዲሙ። እዚ ውድድር ንመጻኢ ወለዶ ብሽክሌታ ኣፍሪቃ ዓቢ ደገፍ ክኸውን ከም ዝኽእል ተስፍኡ ገሊጹ። እዚ ቻምፒዮን ንመጻኢ ወለዶ፣ ብፍላይ ድማ ንተቐዳደምቲ ሩዋንዳ፣ ጽቡቕ ከም ዝኸውን ተስፋ እገብር ክብል፣ ንሱ ንኻልኦት ኣፍሪቃውያን ከም መርኣያ ኮይኑ ከም ዝተበገሰ፣ እዚ ውድድር እውን ንብዙሓት መንእሰያት ኣፍሪቃውያን ከም ዘተባብዕ እምነቱ ገሊጹ ኣሎ። ብዙሓት ናይ ካልኦት ሃገራት ኣፍሪቃ ተቐዳደምቲ መንእሰያት ኣብታ ኣነ ዘለኽዎ ደረጃ ክበጽሑ ይምነ ብምባል ሰፊሕ ትምኒቱ ገሊጹ። ቀጺልና ዝኸበርኩም ተኸታተልትና፣ ንቕድድም ብሽክሌታ ሻምፒዮን ዓለም 2025 ሩዋንዳ ክዕወቱ ትጽቢት ዝተገብረሎም 10 ተቐዳደምቲ ከነቕርበልኩም። ብሽክሌታ ሻምፒዮን ዓለም 2025 ኣብ ሩዋንዳ ኪጋሊ ኣብ ዝካየድ ዘሎ ታሪኻዊ ውድድር ኮይኑ፣ ንመጀመርታ ግዜ ኣብ ኣፍሪቃ ይካየድ ኣሎ። እዚ ውድድር ብኸቢድ ናይ ዓቐበት መንገድን ኣብ ላዕለዋይ ጽፍሒ ከባቢ ብምክያዱን ፍሉይ ብድሆታት ዝሓዘ እዩ። በዚ መሰረት፣ ሃገራውያን ጋንታታት ተቐዳደምተን ነዚ ከቢድ ዓቐበታት መንገዲ ዝምጥኑ ተቐዳደምቲ ሒዘን ቀሪበን ኣለዋ። እዞም 10 ተቐዳደምቲ ድማ ነቲ ውድድር ክዕወቱ ልዑል ትጽቢት ተገይሩሎም ኣሎ። ቀዳማይ ታደይ ፖጋቻ፣ ናይ ዝሓለፈ ዓመት ክብሪ ንምምላስ ናብዚ ውድድር ኣትዩ ዝርከብ ሻምፒዮን ዓለም ዝኾነ ታደይ ፖጋቻ፣ ሎሚ ዓመት እውን እንተኾነ ካብቶም ቀንዲ ነዚ ውድድር ክዕወትሉ ትጽቢት ተገይሩሉ ካብ ዘሎ እዩ። ፖጋቻ ኣብ 2024 ንቱር ዲ ፍራንስን ጂሮ ዲ ኢጣልያን ብምዕዋት ታሪኽ ሰለስተ ዝብል ክብረ ወሰን ዝጨበጠ ኮይኑ፣ ን2025 ዓመተ ምህረት ድማ ኣብ ላዕለዋይ ደረጃ ብቕዓቱ ከም ዝርከብ ኣርእዩ ኣሎ። ናይ ሩዋንዳ ዓቐበት መንገዲ ምስ ናይ ፖጋቻ ሕሉፍ ናይ ምድያብ ክእለቱን ፍጥነት ዘለዎ ናይ ሓጺር ርሕቐት ዝሰማማዕ ብምዃኑ ዕድሉ ኣዝዩ ልዑል እዩ። ኣብ ቀረባ ግዜ ኣብ ዝተኻየደ ቅድድም ግራንድ ፕሪክስ ሞንትሪያል ዝተዓወተሉ መንገዲ እውን ንቻምፒዮን ዓለም ብግቡእ ከም ዝተዳለወ ዘርኢ እዩ። ካልኣይ ሬምኮ ኤቬኔፖል። ሬምኮ ኤቬኔፖል ሻምፒዮን ናይ ግዜ ውድድር 2025 ብምዃን ኣብዚ ኪጋሊ ንሳልሳይ ተኸታታሊ ዓወት ዝተዓወተሉ ብቕዓት፣ ነዚ ዝተጠቕሰ ዓይነት ናይ ቅድድም ቅርጺ መሬት ድማ ልዑል ተስፋ ከም ዘለዎ ኣረጋጊጹ ኣሎ። ኤቬኔፖል ኣብ 2022 ኣብ ሻምፒዮን ዓለም ዝተዓወተን ኣብ ዝተፈላለዩ ናይ ሓደ መዓልቲ ክላሲካት ብፍላይ ድማ ኣብ ናይ ዓቐብ ቦታታት ዓወት ዘመዝግብን ብምዃኑ ነዚ ናይ ሩዋንዳ መንገዲ ብግቡእ ክገጥሞ ከም ዝኽእል ይግለጽ ይግለጽ ኣሎ። ናይ ታይም ትሪያል ዓወቱ ድማ ንኸባቢ ኪጋልን ክሊምኡን ከም ዝለመዶን ኣብ ብሉጽ ኣካላዊ ብቕዓት ከም ዝርከብን መርኣያ እዩ። ሳልሳይ ዃን ኣዩሶ። መንእሰይ ስጳኛዊ ተቐዳዳማይ ዃን ኣዩሶ ብፍሉይ ንቕድድም ሻምፒዮን ዓለም ኪጋሊ ከም ቀዳማይ ሸትኡ ገይሩ ክዳሎ ጸኒሑ ኣሎ። ንቡር ንኽወስድ ናብዚ መጻኹን ብምባል ድማ ልዑል ትብዓቱን ዓወት ንምጉንጻፍ ዘለዎ ድሌትን ገሊጹ ኣሎ። ኣዩሶ ኣብ 2025 ዓመተ ምህረት ኣብ ጂሮ ዲ ኢጣልያን ቮልታን ናይ መድረኽ ዓወት ዘመዝገበን ከምኡ እውን ኣብ ትሬኖ ኣድሪያቲኮ ሓፈሻዊ ዓወት ዝጨበጠን ብምዃኑ ኣብ ዓበይቲ ውድድራት ብሉጽ ብቕዓት ከም ዘለዎ ኣመስኪሩ እዩ። ናይ ምድያብ ክእለቱን ኣብ ታይም ትሪያል ዘለዎ ብቕዓትን ኣብዚ ጽንኩር ውድድር ጠቓሚ ክኸውን እዩ። ራብዓይ ኣይዛክ ዴል ቶሮ። እዚ ወዲ 21 ዓመት ሜክሲካዊ ተቐዳዳማይ ኣብ 2025 ዓመተ ምህረት ብዘርኣዮ ዘገርም ብቕዓት ናይ ብዙሓት ኣፍቀርቲ ናይዚ ዓውዲ ኣቓልቦ ስሒቡ ይርከብ። ኣብ ሻምፒዮን ዓለም ታይም ትሪያል ሓሙሻይ ብምውጻእ ንብዙሓት ኣኹሪዑ ኣሎ። ዴል ቶሮ ኣብ 2025 ኣብ ቮልታ ኦስትሪያ፣ ሚላኖ ቶሪኖ፣ ቱር ኦፍ ኣውስትሪያ፣ ቮልታ ኣብ ቡርጎስን ዓወታት ኣመዝጊቡ እዩ። ብተወሳኺ ድማ ኣብ ጂሮ ዲ ኢጣልያ ንልዕሊ 10 ዓመታት ማልያ ለቢሱ ጸኒሑ ኣሎ። ናይ ዴል ቶሮ ኣብ ፈታኒ ዓቐበታት ዘርእዮ ፍሉይ ምቅላስን ናይ መጥቃዕቲ ባህሪኡን ኣብ ሩዋንዳ ዓቢ ረብሓ ክህልዎ ይኽእል እዩ። ሓምሻይ ቶም ፒድኮክ። ኦሎምፒክ ሻምፒዮን ባይክ ዝኾነ ቶም ፒድኮክ ኣብ ዝተፈላለዩ መወዳደሪ ቅርጺ መሬት ዘለዎ ብቕዓት ኣብዚ ሻምፒዮን እውን ዕድል ከም ዝህልዎ ገይርዎ ኣሎ። ኣብ 2025 ኣብ ቮልታ ስጳኛ ሳልሳይ ደረጃ ብምሓዝ ኣብ ግራንድ ቱር ናይ መወዳእታ ዝበለጸ ዓወቱ ኣመዝጊቡ እዩ። መድረኽ ኪጋሊ ምስ ብቕዓቱን ሓይሉን ዝሳነ ብምዃኑ ኣብ ቀረባ ግዜ ኣብ ዝለዓለ ብቕዓት ምህላውን ነዚ ውድድር ክዕወተሉ ይኽእል እዩ ተባሂሉ ኣብ ሓምሻይ ደረጃ ተሰሪዑ ኣሎ። ሻድሻይ ቤን ሂሊ። ቤን ሂሊ ብፍላይ ድሕሪ እቲ ኣብ ቱር ዲ ፍራንስ 2025 ዘርኣዮ ዘደንቕ ብቕዓት ናይ ብዙሓት ትጽቢት ኣሕዲሩ ይርከብ። ኣብ ቱር ዲ ፍራንስ ናይ መድረኽ ዓወት ብምምዝጋብን ንሓያሎ መዓልታት ቀጠልያ ማልያ ብምልባስን ከምኡውን ብተደጋጋሚ መጥቃዕትታት ብምክያድ ሱፐር ኮምፓታቲቭ ሽልማት ብምዕዋቱን ፍሉጥ ኮይኑ እዩ። ሄሊ ከም ፓንቸር ወይ ኣብ ሓጺርን ሰንካፍን ዓቐበታት ዝቐልጠፈ ተቐዳዳማይ መጠን እቲ ናይ ሩዋንዳ መወዳደሪ ቅርጺ መሬት ንዕኡ ብጣዕሚ ምቹእ ከም ዝኾነ ተኣሚኑ እዩ። ሻውዓይ ኦስካር ኦንለይ። እዚ ስኮትላንዳዊ ተቐዳዳማይ ኣብ ቱር ዲ ፍራንስ 2025 ብሃንደበት ራብዓይ ደረጃ ሒዙ ብምውጻእ ንዓለም ኣገሪሙ እዩ። ኦንለይ ብሉጽ ናይ ምድያብ ክእለት ዘለዎ ኮይኑ ኣብቶም ዝኸበዱ ዓቐበታት እውን ምስቶም ቀንዲ ተወዳደርቲ ክጓዓዝ ከም ዝኽእል ኣርእዩ እዩ። ኣብ ሩዋንዳ ምስ ብጻዩ ቶም ፒድኮክ ብሓባር ብምዃን ንጋንታ ዓባይ ብሪጣንያ ክቃለሱ እዮም። ሻምናይ ማቲያስ ስኬልሞስ። ማቲያስ ስኬልሞስ ኣብ ኣምስተል ጎልድ ሬስ 2025 ንታደይ ፖጋቻን ሬምኮ ኤቬኔፖልን ስዒሩ ብምዕዋቱ ኣብ ሓደ መዓልቲ ዝካየድ ዓበይቲ ውድድራት ሓደገኛ ተወዳዳሪ ምዃኑ ኣመስኪሩ እዩ። እዚ ዴንማርካዊ ተቐዳዳማይ ኣብ ናይ ኣርዴንስ ክላሲክ ዝኣመሰሉ ዓቐበታት ዝመልኦ መንገድታት ዘለዎ ብቕዓት ኣብ ኪጋሊ ዓቢ ረብሓ ክፈጥረሉ ከም ዝኽእል ብዙሓት ይዛረቡ ኣለዉ። ብተፈጥሮኡ ዓቐበት ዝፈቱ ብምዃኑን ድሕሪ ቱር ዲ ፍራንስ ድማ ቀጻሊ ብሉጽ ውጽኢታት ብምምዝጋቡን ኣብዚ ውድድር ካብቶም ትጽቢት ዝግበረሎም ተቐዳደምቲ ኮይኑ ኣሎ። ታሽዓይ ታይመን ኣረንስመን። ኣብ ቱር ዲ ፍራንስ 2025 ክልተ ዓበይቲ ናይ ዓቐበት መድረኻት ብምዕዋት ንብዙሓት ዘገረመ ታይመን ኣረንስመን ኣብዚ ሻምፒዮን እውን ጽቡቕ ውጽኢት ከም ዘመዝግብ ትጽቢት ይግበር። ኣብ ፈረንሳ ካብቶም ዝበለጹ ተቐዳደምቲ ዓለም ቀዲሙ ዓወት ምጉንጻፉ ንባዕሉ ዓቢ ምትእምማን ሂብዎ እዩ። እቲ ን260 ኪሎ ሜተር ዝዝርጋሕ ናይ ሩዋንዳ ውድድር ክጻወሮን ሓይሉ ብግቡእ ክጥቀመሉን እንተኽኢሉ ካብቶም ቀወምቲ ተወዳደርቲ ሓደ ክኸውን ይኽእል እዩ። ዓስራይ ጁልያን ኣላፊሊፕ። ክልተ ግዜ ሻምፒዮን ዓለም ዝነበረ ጁልያን ኣላፊሊፕ ድሕሪ ሓያሎ ጸገማት ኣብ ቀረባ ግዜ ኣብ ግራንድ ፕሪክስ ደ ኩቤክ ብምዕዋቱ ናብ ዝነበሮ ብቕዓት ይምለስ ከም ዘሎ ኣመስኪሩ እዩ። ይኹን እምበር ድሕሪ እቲ ዓወት ብሕማም ምጥቅዑ ዳናግኡ ጸገም ክፈጥረሉ ከም ዝኽእል ስግኣት ኣሎ። እንተኾነ ግን ኣላፊሊፕ ዘይትጽቢታዊ መጥቃዕትታቱን ኣብ ዓበይቲ ናይ ሓደ መዓልቲ ውድድራት ብዘለዎ ልዑል ተመክሮን ኣብ ዝኾነ ግዜ ንዝኾነ ተወዳዳሪ ብድሆ ክፈጥር ዝኽእል ተቐዳዳማይ እዩ። ዝኸበርኩም ተኸታተልትና፣ ንሃገራዊት ጋንታ ኤርትራ ዓወት እናተመነና ናይ ሎሚ ትሕዝቶ መደብ ስፖርት ኣብዚ ዛዚምና ኣለና። እንተፈቲኹሞ ላይክ ብምግባር ናብ ኩሉ ንኽባጻሕ ድማ ሼር ብምግባር ክትተሓባበሩና እናተላበና ኣብ ቀጻሊ ትሕዝቶ የራኽበና። ሰሰናዩ።